ሰራዊት ምክልኻል ሃገር ኣብ ልዕሊ ጽንፈኛታት ኢሉ ዝነጸሮም መራሕቲ ሕወሓት ስጉምትን ሙሳድ ተሓንዩ ጉጅለ ሕወሓት ኣብ ወርሒ ሓምለ ከካይዱ ሓሲቡ ዝነበረ ኩናት ዓቕምታቱ መዚኑ ውሳነኡ ንምግታእ ከም ዝገምገመ ተገሊጹ። ውድብ ዲሞክራሲያዊ ስምረት ትግራይ ብሰንኪ ፈጻሚ ስራሕቲ ውድብ ኣብ ሓደጋ ምፍንጫል ከም ዝወደቐ ርእይቶኦም ንሻዶው ሚድያ ዝሃቡ ኣመራርሓት ውድብ ገሊጾም። እዚ ሻዶው ሚድያ ብትንታነ ዳህሲሳቶላ ናብ ዝርዝራቱ ክሰግር ሰራዊት ምክልኻል ሃገር ጽንፈኛታት ኢሉ ኣብ ልዕሊ ዝነጸሮም ቁጽሮም ካብ 7 ክሳብ 12 ዝበጽሑ ፖለቲካውን ወታደራውን ሓለፍቲ ሕወሓት ስጉምትን ውሳድ ከም ዝወሰነ ምንጭታት ሻዶው ሚድያ ሓቢሮም። ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ኣብ ዝሓጸረ ግዜ ናብ ኩናት ንምእታው ምድላዋት ወጋጊኑ ዘበት ንብሔራዊ ብርሰት ብዝብል ዘሳለጦም መድረኻት ህዝባዊ ቅቡልነት ብምስኣኖም እቲ ኩናት ንምንዋሕ ከም ዝተወሰነ ምንጭታት ሻዶው ሚድያ ገሊጾም። ዕላማ እቲ ዘበት ንብሔራዊ ብርሰት ዝብል ህዝባዊ ምልዕዓል ፌደራል መንግስቲ ኣብ ጸቕጢ ብምእታው ናብ ድርድር ክመጽእ ንምግባር ኮይኑ ብኣንጻሩ እቲ ብኽልቲኡ ወገን ኣብ ባይታ ዝግበር ዘሎ ምንቅስቓስን ሚድያን ፕሮፓጋንዳን ካብቲ ናይ 2013 ዓ.ም ዝተፈለየ ትሕዝቶ ስለ ዘይብሉ ኣብ መንጎ ብዶክተር ደብረጽዮን ዝምራሕ ጉጅለ ሕወሓትን ፌደራል መንግስትን ኣብ ቀረባ ግዜ ኩናት ምውልዑ ዘይተርፍ ዝብል እምነት ዘለዎም ወገናት ድማ ንሻዶው ሚድያ ርእይቶኦም አንጸባሪቖም። ናብቲ ሻዶው ሚድያ በትንታነ ዝዳህሰቶ ከሽከረኩም ብኣይተ ጌታቸው ረዳ ዝምራሕ ዝነበረ ካቢነ ግዚያዊ ምምሕዳር ካብ ስልጣኑ ምእላይ ስዒቡ እቲ ብኣይተ ጌታቸው ዝምራሕ ፍንጫል ጉጅለ ሕወሓትን ኣብ ዙርይኡ ዝነበሩ ኣባላትን ደገፍትን ግዚያዊ ምምሕዳር ብሰንኪት ዝነበረ ወጥርን ስግኣት ጸጥታን ድሕንነትን ካብ ዓዱ ስርሑ ናብርኡ ቤተሰብን ህዝብን ተፈልዩ ናብ ኣዲስ ኣበባ ክፈናቐል ክኢሉ እዚ ጉጅለ ኣብ ስልጣን ከሎ ተሒዙ ነቲ ነባር ስያሜ ውድብ ሕወሓት ሕጋዊ ሰብነቱ ኣምሊሱ ወራስዑና ሕወሓት ክኸውን ኣብ ፖለቲካ ቅጽልን እየ ኢሉ ኣቕቢጹ። ብዶክተር ደብረጽዮን ገብረ ሚካኤል ምስ ዝምራሕ ፍንጫል ጉጅለ ሕወሓት ድማ ክሳድ ንክሳድ ክተሓናነቑ ህዝቢ ትግራይ ስቃይን መከረውን ከይኽእል መሊሱ ፍንጫላት ሕወሓት መዓልታዊ ዝፈጠርሉ ተሓምስ ኣብ 2-3 ክገማማዕ ተራእዩ። ብኣይተ ጌታቸው ረዳ ዝምራሕ ጉጅለ ሕወሓት ብዶክተር ደብረጽዮን ዝምራሕ ጉጅለ ሕወሓት እላተባሃለ ድማ ቀጺሉ ብዘለዎ ወግና ቅጽል ኣይከኣለን። እቲ ናብ ኣዲስ ኣበባ ብዕጡቃት ዶክተር ደብረጽዮን ዝምራሕ ጉጅለ ሕወሓት ዝተሰጎጎ ጉጅለ ሕወሓት ኣብ ዝተረጋገዐ ኩነታት ኮይኑ ክቅጽል ኣይከኣለን። ድሕሪ ዝተወሰኑ ግዜያት ብኻልእ ፖለቲካ ውድብ ክመጽእ ግድን ኮይኑዎ ውድብ ዲሞክራሲያዊ ስምረት ትግራይ ዝብል ፓርቲ መስሪቱ ድማ ናብ ህዝቢ ተመሊሱ። ድሕሪ ዝተወሰነ ግዜ ድማ እቲ ስያሜ ናብ ሕዚ ሒዝዎ ዘሎ ውድብ ዲሞክራሲያዊ ስምረት ትግራይ ብምቕያር ኣብ ብሔራዊ ቦርድ መረፃ ኢትዮጵያ ሕጋዊ ሰብነት ተላቢሱ ፍቃድ ረኺቡ ክንቀሳቐስ ጀሚሩ። ውድብ ዲሞክራሲያዊ ስምረት ትግራይ ካብ መስራርቱ ኣትሒዙ ብፈተናን ሽርሕን ዝተላዕጠጠ ምንባሩ ሻዶው ሚድያ ኣብ ህልዊ ፖለቲካዊ ቁመና ኣመልኪታ ንዝሓተተቶም ገለ ኣመራርሓቲ ውድብ ዝረኸበቶ ሓበሬታ የመላኽት። አባላትን መስረትን ውድብ ዲሞክራሲያዊ ስምረት ትግራይ ምስቲ ዝነበረ ፈታንን ግዜ ዘይህብን ኩነታትን ብዝተረጋገዐ መንገዲ መስራቲ ጉባኤ ንምክያድ ዕድል ከም ዘይረኸበ ዝገልጹ እዞም ኣመራርሓ ውድቦም ኣብ ሓደጋ ምፍንጫል ከም ዝወደቐን እዚ ጸገም ድማ ገና ካብ መስራቲ ጉባኤ ኣትሒዙ ዝተጠነሰ ከም ዝኾነ እዩ ርእይቶኦም ንሻዶው ሚድያ ዝገለጹ። በዚ ምኽንያት እዩ ድማ ውድብ ስምረት ዝተመስረተሉ ዕላማ ኣብ ሽቶው ከይበጽሕን ነቲ ኣብ ሓደጋ ብርሰት ዘሎ ህዝቢ ብኣጋ ከርክበሉ ዘይከኣለን ይብሉ። ሕዳር 2018 ዓ.ም ኣብ ዝተኻየደ መስራት ጉባኤ ዝተሳተፈ ኣባል ገሊኡ ብገርሂ ገሊኡ ብጉርሒ ኮይኑ ኣብ ከይዲ ድማ ጠላፍን ተጠላፍን ኮይኖም ቀጺሎም መሲሎም ብምእታው ነቲ ውድብ ንምፍራስን ንምስላልን ካብ ጉጅለ ሓወልቲ ልኡኽ ሒዞም ዝመጹ ኣይነበሩን ንምዋል እውን ኣየድፍርን። ሓፈሻ ኣብቲ ጉባኤ ዝተሳተፉ ሰባት ኣብ ዙርያ እቲ ብኣይተ ጌታቸው ረዳ ዝምራሕ ዝነበረ ካቢነ ኮይኖም ናብቲ ጉባኤ ቅድሚ ምእታዎም ኣብ ደገ ተማኺሮም ተጎጃጅሎም ተወዳዲቦምን ስልጣን ተማቒሎምን እዮም ኣትዮም ይብሉ እቶም ንሻዶው ሚድያ ሓበሬታ ዘቐበሉ። እዚ ድማ ካብቲ ዝዕበዮም ውድብ ሕወሓት ዝወረስዎ ስልጣንን ረብሓን ውልቀ ሰባትን ጉጅለታትን ማእኸል ዝገበረን ኣብ ሕኸኽን ክሓክካ ዝተመስረተን ሓደገኛን በታተናይን ዝንባለ ኮይኑ ብምቕጻሉ እቲ ክያዶ አንጻር ትውድብ ስምረት ክምስረተሉ ዝተደለየ ዕላማ መንባሩ ድማ
ይገልጹ። ውድብ ዲሞክራሲያዊ ስምረት ትግራይ ነቲ ኣብ ትግራይ ዘጋጠመ ጸገም ዝምጥንን ዝፈትሕን ፖለቲካዊ ኣወዳድባን ቁመናን ሒዙ ክመጽእ እንተኮይኑ ነቶም ሓቀኛ ደሌት ለውጢ መናእሰይን ምሁራንን መናእሰይን ናብ ቅድሚት ክመጹን እቲ መሪሕነት ክረኽብዎን ዓሊሙ ዝተጣየሸ ውድብ እንተሎም ኣብቲ ፋልማይ ጉባኤ ዝኾነ ግና ነቶም ኣብ ለውጢ ዝተሓበውን ህወሓት መሪሖም 3 ግዜ ተፈቲኖም ዝወደቁን ነባራት ኣመራርሓ እዩ ናብ ቅድሚት ክመጹ ተገይሩ። እዙይ ድማ ኮነ ተባሂሉ ነቶም ሓቀኛ ደሌት ለውጥን ምሁራን መናእሰይን ምውቃዕን ህዝቢ ትግራይ ብውዳበታቱ ተስፋ ክቆርጽን ዝተገበረ ሽርሕ ምንባሩ እዮም ዘረዱም። በዚ መሰረት ድማ ኣብቲ ጉባኤ 31 ኣባላት ቤት ምኽሪ ዝተመረጹ ኮይኖም ካብ 5 ዘይበጽሑ ካብ ልቢ ዝቃለሱን ሓቀኛታት ደሌት ለውጢ ዝኾኑን መስረት ትውድብ ናብ መሪሕነት ከይመጹ ብዕቱብ ተሰሪሑ ምንባሩ ካብ መንጎቶም ግዳይ ትመጥቃዕት ዝኾኑ ኣመራርሓ ንሻዶ ሚድያ ሓቢሮም። ኣብቲ ጉባኤ እቶም ዝተነጸሩ ካብ 5 ዘይበልጹ ኣመራርሓን ካልኦት ደለይቲ ሓቀኛ ለውጥን ኣካልቲ ቤት ምኽሪ ኮይኖም ከይምረጹ ወፍሪ ጎስጓስ ተገብረ ኮይኑ ሰዋናት ወፍሪ ድማ ኣይተ በየነ ምክሩ ኣይተ ነጋ ሰፋን ወይዘሮ ኣልማዝ ገብረ ጻድቅን እዮም ክብሉ ንሻዶ ሚድያ ኣብሪሆም። ኣብ ናይ ሕዳር 2018 ዓመተ ምህረት ጉባኤኡ ኣይተ ጌታቸው ረዳን ኣይተ ሃፍቲ ኪሮስን ፕሬዝደንት ምክትል ፕሬዝደንትን ገይሩ ዝሰየመ እቲ ቤት ምኽሪ ክልቲኦም ሓዊሱ ኣይተ ብርሃነ ገብረ ኢየሱስ ኣይተ ነጋ ሰፋ ወይዘሮ ኣልማዝ ገብረ ጻድቅ ወይዘሮ ሰብለ ካሕሳይን ፕሮፌሰር ክንደያ ገብረ ህይወትን ድማ ፈጻሚ ስራሕ ኮይኖም ተመሪጾም። ወይዘሮ ሰብለ ካሕሳይ ነቲ ኣብ ስምረት ዘሎ ደብረ ክረኽን ውልቀ ሰባት ማእኸል ዝገበረ ምጥቕዓን ምሽልላምን ብምጽያፍ ዓርሰን ካብ ፈጻሚ ስራሕ ከም ዘቕህማ ወሲኾም ዝሓበሩ ቶም ምንጭታት ኣብዚ ሕዚ እዋን ጎደሎ ፈጻሚ ስራሕ እዮም ዘለዉ ይብሉ። ኣብ ውሽጢ 6 ዋርሕ መደበኛ ጉባኤ ከም ዝካየድ ብምውሳን ዝተኸንበተ ጉባኤ ካብ በዓንተኡ ጽሬትን ጽፈትን ምትእምማንን ጋንታዊ መንፈስን ከይተረኣዩ እዩ ተኸንቢቱ ክብሉ እውን ነቲ ተግባር ይወቕሱ። ሕዚ ዘሎ ፖለቲካዊ ቁመና ውድብ ዲሞክራሲያዊ ስምረት ትግራይ እንትግምገም ፈጸምቲ ስራሕቲ ውድብ ብዝፈጠርዎ ዝተሓላለኸ ጸገም ውልቃውን ጉጅላውን ጥቕምን ስልጣንን ዝሓሰቡ ነቶም ሓቀኛ ደሌት ለውጢ ካብ ፖለቲካዊ ጨወታ ወፃኢ ንምግባር ዝተገበረን ዘይተገበረን ዘረባታት እላለቋቆሙ ኣብ ረብሓን ስልጣንን ዘድህበ ርክብ ዝመስረቱ ነቲ ውድብ ይሕምሱ ዘለዉ ኣካላት ኣብ ባይታ ግና ህዝባዊ ቅቡልነት ዘይብሎምን ኣብ ስራሕ ዘይርከቡን እዮም ክብሉ ብትሪ ይነቕፍዎም። ንበዓል ኣይተ በየነ ምክሩ ኣብ ድሕሪት እቲ ሽርሒ ኮይኖም ከምቲ ኣብ ውድቦም ሕወሓት እላተቐጥቀጡ ብፍቓድ ውልቀ ሰባት ተጠፍጢፎም ዝዓበዩ እዚ ስሱዑን ማሕበረሰባዊ ሓላፍነት ዝጎደሎን ተግባር ሕዚ ኮይኖም እውን ኣብ ሕድሕድ ኣባላትን ኣመራርሓን ውድብ ስምረት ንምፍጻምን ናይ ትማሊ ውድቀት ንምድጋምን ይሰርሑ እዮም ዘለዉ ይብሉ። ስልጣንን ረብሓን ለሓሰቡ ውድብ ስምረት ካሊእ ገጽ ሕወሓት ገይሮም ንምቕራጽ ይሰርሑ ብምህላዎም ካብ ብሕዝዩ ምቅላስ ኣገዳሲ ኮይኑ ስለዝረኸብናዮ እቲ ውድብ ካብ መንጋጋት ቁጥሪ 2 ሕወሓት ዝኾነ ፈጻሚ ስራሕ ስምረት ንምድሓን ዝቃለስ ጠንካራ ኣባልን ኣመራርሓን ከም ዘሎ ንሻዶ ዝተወከሱ እዞም ስሞም ክግለጹ ዘይደለዩ ኣመራርሓ ጠንካራ ውዳበታት ፖለቲካ ንምፍጣር ኣብ ክንዲ ሓገዝቲ ክኾኑ ንበዓል ኣይተ በየነ ኣይተ ነጋ ወይዘሮ ኣልማዝን ፕሮፌሰር ክንደያን መመሊሱ ዝዕንቀፍን ዝወድቕን ፖለቲካ ውድብ ብምፍጣር ለውጢ ኣብ ዝብል በዓቲ ተሓቢኦም ውልቃውን ጉጅላውን ጥቕምታቶምን ንምርግጋጽ ኢኮኖሚያዊ ዓቕሞም ንምውሓስ ለይትን ቀትርን ተጎሊቶም ክፋእ ካብ ምጉንጓን ኔትወርክ ካብ ምጥፍጣፍ ንህዝቢ ትግራይ ዝጠቅም ንወለዶታት ዘሻገር ጥር ትብል ፖለቲካዊ ቃልሲ ከካይዱ ኣይከኣሉን ይብሉ እቶም ምንጭታት ሻዶ ሚድያ። ኣባላትን ደገፍትን ውድብ ስምረት ነቲ ብኣይተ በየነ ምክሩ ቁጥሪ 2 ሕወሓት ዝኾነ ጉጅለ ሕወሓት ኣብ ውድብ ስምረትን ጠቕላላ ደሌት ሓቀኛ ለውጥን ከምጽኦ ዝኽእል ሳዕብየን ብዝግባእ ብምርዳእ ብእውነ ክቃለሱ ዝጽውዑ እዞም ስሞም ክግለጽ ይደለዩ ኣመራርሓ ውድብ ስምረት ኣብዚ ተግባር ዝሳተፉ ዘለውን ሰብዋናቲ ሕመቕ ዝኾኑ ኣካላትን ድማ ካብ ተግባሮም ክሳብ ዘይተቆጠቡ ክንቃለሶም ምዃንና ክፈልጡ ይግባእ ክብሉ ጸዊዖም። እዞም ኣጀንዳኦም ክብርን ጥቕምን ዝገበሩ ኣካላት ነቲ ብሓቀኛታት ደሌት ለውጢ ዝለዓለሎም ሕቶን ነቐፌታን ምሽካም ምስ ኣበዮም ሓደ ግዜ ከባቢያዊ መልክዕ ከትሕዝዎ ስምረት ናይ ሓደ ዞባ እዩ እላበሉ የጸልሙ ካልእ ግዜ ድማ ሕመቆም ናብቲ ህዝቢ ትግራይ ከም መድሕን ገይሩ ዝኣምኖ ኣብ ሓራ መሬት ናብ ዘሎ ሓይል ሰላም ንምልሓኽ ቲፒኤፍ እውን ብተመሳሳሊ ናይ ሓደ ዞባ እዩ እላበሉ ቃልሲ ደሌት ለውጢ ንምብታን ዘየኣለምዎ ሽርሒ የለን ይብሉ። ንበዓል ኣይተ በየነ ምክሩ ኣይተ ነጋ ሰፋን ወይዘሮ ኣልማዝ ገብረ ጻድቅን ነቲ ሓቀኛ ቃልሲ ደሌት ለውጢ ከባቢያዊ ቅርጺ ክሕዝ
ጸለመን ቬላ ቬሎን ተነዝሑ በደረጃ ውድብ ይኹን ሓፈሻዊ ቃልስን ምዕዋት ተቆፂሩ ዝተውሃቦም መደብ ግና ከዕውቱ ዛጊድ ኣይከኣሉን ክብሉ ድማ ብኣጽንዖት ይነቕፍዎም ብኣይተ በየነ ምክሩ ዝምራሕ እዚ ውድባዊ ዕማሙ ምፍጻም ዘይከኣለ ቁጥሪ 2 ሕወሓት እዚ ኩሉ ሕመቕን ውድቀትን እንትጥንስስ ብኣፍልጦ ኣይተ ጌታቸው ረዳ ብመገባርያነት ኣይተ ሃፍቱ ኪሮስ እዩ ኢሎም ዝነቕፉ እቶም ኣመራርሓ ኣይተ ሃፍቱ ኪሮስ ድማ መጫወት ካርዲ እቲ ውድቀት ምዃኖም የረድኡ ፕሬዝደንት ውድብ ዲሞክራሲያዊ ስምረት ትግራይ ኣይተ ጌታቸው ረዳ በአካል እምበር ብውነ ኣብቲ ቃልሲ ብዘይምህላዎም ውድብ ስምረት ኣብ ሓደጋ ክወድቅን ቀልጢፉ ምምዕራይ ከይገብርን ዓብይ ዕንቅፋት ፈጢሩ እዩ ዝብሉ ምንጭ ዝሓበሬታ ዝኾነ ኣካላት ኣብቲ ቃልሲ ክሳብ ዘየለው ድማ እቲ ዘለዎም ኣማራጺ ፕሮፌሰር ክንደያን በኣይተ በየነን ነጋሰፋን ዝምራሕ ቁጥሪ 2 ጉጅለ ዝፀመቁሎም ነገር ካብ ምስታይ ዘቕረብሎም ሓሳብ ካብ ምምራሕ ዝሰገረ ነቲ ኩነታት ዝምጥን ቃልሲ ክገብሩ ኣይከኣሉን ክብሉ ሕዚ እውን ይወቕስዎም ከምብል በለምበር ኣይፈሰሰን ከም ዝበሃል ኣብ ሓወልቲ ዘሎ ሕወሓት ምስቲ ኣብ ኣዲስ ኣበባ ዘሎ ፍንጫሉ በአካል እዮም ተረሓሒቆም እምበር ብግብርን ብመስርዕ ቃልስንስ ኣብ ሓደ እዮም ዘለው ድማ ይብሉ ኣብ መንጋጋ ቁጥሪ 2 ሕወሓት ዝኣተወ ውድብ ስምረት ስልጣንን ውልቃዊ ክብርን ጥራሕ ብዘገድሶም እናተመርሐ ኣብ ሓደጋ ከም ዝወደቀ ንሻዶ ሚድያ ዝሓብሩ ኮይኖም ካብ መንጋጋቲ ብዕድመ ወለዶታት ዝቅልድ ዘሎ ጉጅለ ንምድሓን ይቃለሱ ምህላዎምን ኣብቲ ውድብ ኣብ ዝሓፀረ ግዜ መሰረታዊ ምምዕራይ ከም ዝግበርን ኣገንዚቦም እቲ ንሐቀኛ ደሌት ለውጢ ዝኾኑ ዝያዳ ዝሕምም ድማ ፕሮፌሰር ክንደያ ገብረ ህይወት ዘለዎ ጉጅለ ብስም ደሌት ለውጢ ብስም ሓራ መሬት ብስም ካልኦት መደባትን ካብ ውልቀ ትካላት ሰብ ሃፍቲ መንግስታዊ ትካላት ናይ ደገ ትካላትን ደገፍቲ ለውጢ ዝኾኑ ዲያስፖራ ተጋሩን ብዓሰርተታት ሚልዮን ዝቁፀር ገንዘብ እላለመኑን እላኣከቡን ውልቃውን ጉጅላውን ጥቕሚ የውዕልዎን ንመጠናኸሪ ኔትወርኮም መደለል ውልቀ ሰባት የባኽንዎን ምህላዎም እዩ ብኣይተ ሃፍቲ ኪሮስ ዝምራሕ ጉጅለ ብተመሳሳሊ ሕጋዊ ብዝኾነ መንገዲ ብደረጃ ዞባ ዝተጣየሸ 6 ኣባላት ዝሓዘ ኮሚቴ ምትእኽኻብ ሃፍቲ ብወነኖም ብምፍራስ ባዕሎም ኣብ መሪሕነት ውድብ ስምረት ይኹን በብርኪ ዞባ ዘየለው 5 ሰባት ብምምራት ብስም ደሌት ለውጥን ሓይሊ ሰላም ትግራይን ካብ ህዝቢ ካብ ዲያስፖራ ካብ ሰብ ሃፍቲ ካብ ውልቀ ሰባት ካብ ዝተፈላለዩ ውዳበታት ዝተኣከበ ሃፍቲ ኣብ ውልቃውን ጉጅላውን ረብሓታት የውዕልዎ ኔትወርክ መጠናኸሪ ይጥቀመሉ ውልቀ ሰባት ንዘጸልሙ ሰባት መዋፈሪ ይጥቀመሉ ይብሉ ንሻዶ ሚድያ ኣብ ዝሃብዎ ሓበሬታ ኣይተ ሃፍቱ ነቲ ብደረጃ ዞባ ዝተጣየሸ ሕጋዊ ኮሚቴ ኣባላቱ ብዘይ ኣግባብ ብምፍራስ ባዕሎም ዝመረጽዎም 5 ሰባት ንግዚኡ ስሞም ክግለጹ ዘይተደለየ ኣባላት ገይሮም እንትምድብዎም ባዕሎም ኣካብ ገንዘብ ባዕሎም ሒሳብ ባዕሎም ኦዲተር ኮይኖም እቲ ካብ ህዝቢ ዝተኣከበ ገንዘብ ከም ቃሕቶኦም ይጥቀምሉ እዮም ዘለው ክብሉ ይኸሱም እዚ በኣይተ በየነ ምክሩ ዝምራሕ ቁጥሪ 2 ሕወሓት እቲ ኣብ ትግራይ ኣብ ዘመነ ሕወሓት ዘለመዶ በታናይን ምዕነዋይን ኣካይዳ ከም ዘሎ ናብ ውድብ ስምረት ብምምጻእ ሕልሚ ደሌት ለውጥን ምሕንሻሽ ዝኸዶ ርሕቀት ህዝቢ ትግራይ ዝጠልቦ ዘሎ ስርዓታዊ ለውጢ ከይሰልጥን ኣብ ዝተተሓዘሉ ግዜ ክውን ከይኸውንን ካሊእ ገጽ ሕወሓት ኮይኑ ይሰርሕ ዘሎ ክብሉ ዝወቀሱ እቶም ኣመራርሓ ኣካይዳቲ ኣብ ስምረትን ደሌት ለውጥን ተሓቢኡ ዘሎ ቁጥሪ 2 ሕወሓት ሓደገኛ ዝገብሮ ድማ ኣብ ጥቕሚ ስልጣንን ክብርን ካብ ዘለዎ ፍሉይ ትኹረት ቃልሲ ደሌት ለውጢ ካብ ዘይድግፉ ውልቀ ሰባትን ውዳበታትን ከይተረፈ እዩ ሚልዮናት ገንዘብ ተቐቢሉ ሓቀኛ ደሌት ለውጥን ኣመራርሓ ውድብ ስምረትን ዝኾኑ እላፈራርሐን ውድባዊ ኣሰራርሓ እላጣሓሰን ካብ ስራሕ ዝእግድ ዘሎ ይብሉ ብኣይተ በየነ ምክሩ ዝምራሕ ቁጥሪ 2 ሕወሓት ኣይተ ሃፍቱ ኪሮስ ከም መጋባርያነት ብምጥቃም ብስም ደሌት ለውጥን ሰራዊት ሓይሊ ሰላም ትግራይን ነቲ ኣብ ሓወልቲ ዘሎ ቁጥሪ 1 ሕወሓት ኣልዩ ለጋስታት ሕወሓት ንምቕጻል ካብ ኣዲስ ኣበባ ናብ ሓራ መሬት ካብ ሓራ መሬት ናብ ትግራይ ካብ ትግራይ ናብ ኣዲስ ኣበባ ካብ ኣዲስ ኣበባ ናብ ደገፍቲ ቃልሲ ደሌት ለውጢ ዝኾኑ ዲያስፖራ ትግራይ እላተወንጨፈን እቲ ኣብ ትግራይ ዝለመዶ ሌብነትን ግዕዚናን ብዝበለጸ የማዕብሎ ኣሎ ክብሉ ንሻዶ ሚድያ ሓሳቦም ዘካፈሉ ካብ መንጎ እቶም ደሌት ሓቀኛ ለውጢ ዝኾኑ ኣመራርሓ ውድብ ስምረት እዚ ድማ ቃልሲ ደሌት ለውጢ ጽፈትን ሰለጠንን ከይህልወን ባህጊ ህዝቢ ትግራይ በቲ ዝድለ መንገድን ኣብ ዝተተሓዘሉ ግዜ ገደብን ከይዕወት ይዕንቅፍ ብምህላው ኣባላትን ደገፍትን ውድብ ስምረትን መላእ ደሌት ለውጢ ተጋሩን ብውነ ክቃለስዎ ኢና ንጽውዕ ክብሉ ንሻዶ ሚድያ ኣብ ዝሃብዎ ሓበሬታ ኣረድዮም ሻዶ ሚድያ ሓሳብ እቶም ድምጾም ዘየስምዑ ሰባት ንምትእንጋድ እውን ድልው እዩ